ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ ዓለም ብዘይ ምግናን ኣብዚ እዋን ዋላ እውን ኣይትፍለጦ፣ ነዛ ስእሊ ዘይረኣየ ውልቀ ሰብ ኣሎ ክትብለሉ ኣብ ዘይትኽእል ደረጃ እዩ ተበጺሑ ዘሎ። እዛ ስእሊ ኸኣ ኣብዚ እዋን ኣብ ማልያታት፣ ኣብ መደቀሲ ተምሃሮ፣ ኣብ ጥራውዝቲ፣ ኮታስ ኣብ ዝሓለፍካዮ ቦታ ክትረኽባ ተኽእሎ ዘለዋ ስእሊ ኮይና ብምህላዋ እዩ። እዚ ኣብዛ ስእሊ ዘሎ ድማ ከምቲ ኣብ ኣርእስቲ ዝረኣኹሞ ኣንጻር እቲ ናይ ኣሜሪካ ዝኾነ ፍልስፍና ካፒታሊዝም ዝቃለስ ዝነበረ ቸ ጉቬራ ዝበሃል ሓርበኛ ኮይኑ፣ ኣብዚ እዋን ከኣ ገለ ጀግና እዩ ነይሩ ኢሎም ሽሙ ከድምቑ እንከለዉ፣ ገለ ድማ ጀግና ኣይነበረን፣ ቀታልን ጨኳንን ነይሩ እንዳበሉ ዝጸልእዎ እውን ኣለዉ። በቲ ኮይኑ በቲ፣ እዚ ቀታልን ጨኳንን ድዩ ወይስ ጅግና ሓርበኛ ኮይኑ፣ ኣካል ታሪኽ ናይዛ ዓለምና ኮይኑ ሽሙ ዘድመቐ ቸ ጉቬራ ኣብዚ እዋን ካብቶም ፍሉጣት ታሪኻውያን ውልቀ ሰባት ዓለምና እዩ። ንሕጂ ኸኣ እዚ ንነብሱ ኣህጉራዊ ተቓላሲ ዝገበራ ቸ ጉቬራን ድሕረ ባይትኡን ታሪኽ ህይወቱን ከመይ ይመስል ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽሙ ኤርኔስቶ ጁቬራ ደ ላሴርና እዩ ዝበሃል። ብዕለት 14 ወርሒ 6 1928 ኣብታ ከም በዓል ሊዮኔል ሜስን ማውሮ ኢካርድን ዝኣመሰሉ ከዋኽብቲ ተጻወቲ ኩዕሶ እግሪ ዝተወልዱላ ከተማ ሮዛሪዮ እዩ ካብ ኤርኔስቶ ጁቬራ ሊንች ዝበሃል ኣቦን ቼላ ዴለ ሰርና ንትበሃል ኣደን በኹሪ ገዛ ኮይኑ ዝተወልደ። እዚ ካብ ንኡስ ዕድሚኡ ኣትሒዙ ሕማም ኣዝማ ዘሳቕዮ ዝነበረ ቼ እትበሃል ቅጽል ስም ዝለገበቶ ቼ ጉቬራ ንእሽተይ እንከሎ ወላዲቱ እታ ብዝለዓለ መልክዕ ኣብ ኣተሓሳስብኡ ልዑል ጽልዋ ዝነበራ ከም ዝኾነት እዩ ዝግለጽ። እዚ ኸኣ ወላዲቱ ንቼ ጉቬራ ገና ንእሽተይ እንከሎ ኣትሒዛ ማሕበራዊ ፍትሒ እንታይ ምዃኑ ክትምህሮ፣ ከምኡ ድማ ኣቦኡ ምስ ብዙሓት ኣብቲ ውግእ ሓድሕድ እስጳኛ ዝፍለጥ ዝተሳተፉ ወተሃደራት ቅርበት ዝነበሮ ብምንባሩ፣ እቲ ብዕድመ ንእሽተይ ዝነበረ ቼ ጉቬራ ካብ ንኡስ ዕድሚኡ ኣትሒዙ እዩ ዝተፈላለየ ናይ ፖለቲካ ፍልስፍና ዘለዎም መጻሕፍቲ ከጽንዕ ዝጀመረ። ብጀካ መጻሕፍቲ ኸኣ ቼ ጉቬራ ዋላ እውን ሓያል ንህይወቱ ኣብ ሓደጋ ክትእቱ እትኽእል ኣዝማ እንተነበረቶ፣ ኣብ ስፖርታዊ ንጥፈታት እውን ተሳታፊ፣ ከምኡ ድማ ኣብ ብዙሕ ጸወታታት ንፉዕ ተጻዋታይ ከም ዝነበረ እዩ ዝዝከር። ካብ ንጥፈታት ስፖርት ወጻኢ ኸኣ ኣብ ቤት ትምህርቲ ሓደ ካብቶም ንፉዓት ተምሃሮ ዝነበረ ኮይኑ፣ ብመማህርቱ ኸኣ ካብ መርገጺኡ ነቕ ዘይብል፣ ናቱ ሓሳባት ዝፈጥር፣ ተኸታሊ ናይ ዝኾነ ዘይኣምነሉ ሓሳብ ክኸውን ዘይደሊ፣ ዝበዝሐ ግዜ ኸኣ ተምሃራይ ካልኣይ ደረጃ እንከሎ ምስ ካብኡ ዝዓብዩ ተምሃሮ ዩኒቨርሲቲ ዝኸይድ ዝነበረ በሊሕ ተባሂሉ እዩ ዝጥቀስ። ኣብቲ ወዲ 15 ዓመት ዝነበረሉ ዕድመ ኸኣ ቼ ጉቬራ ኣብ ማሕበራዊ ፍትሒ ከምኡ ድማ ማዕርነት ንኹሉ ኣብ ዝብል ሓሳባት ዝኣምን ፍልስፍና ዝኽተል ዝነበረ ኮይኑ፣ ነቶም ንዓ ተቓውሞ ኣሎ ንኺድ ናብ ጎደና ዝበልዎም መማህርቱ ድማ ኣነ ዝቃወም ኣብ ኢደይ ብረት እንተሂብኩምኒ ጥራይ እምበር ወጺአ ብፖሊስ ተቐጥቂጠ ትርጉም ዘይብሉ ገዛ ክምለስ ኣይደልን እየ ክብል እዩ ኣብይዎም። ከም መርኣያ ናይቲ ኣብ ቤት ትምህርቲ ዝነበሮ መንፈዓት ድማ ቼ ጉቬራ ካልኣይ ደረጃ ትምህርቱ ድሕሪ ምዝዛሙ ነቲ ኣብ 6 ዓመታት ዝውዳእ ናይ ዩኒቨርሲቲ ናይ ዲግሪ ትምህርቲ ሕክምና ኣብ ውሽጢ 3 ዓመታት እዩ ወዲእዎ። ሓትንኡ ኸኣ ነዚ ዘኪራ ክትዛረብ እንከላ፣ ሙሉእ ለይቲ እታ ኣዝምኡ ምስትንፋስ ከሊኣቶ ሒቕ እንዳበለ እንከሎ ዕላምኡ ክወቅዕ ግና ሓያል መጽናዕቲ እዩ ዘካይድ ነይሩ ክትብል እያ እቲ ናይ ተቓላሲ ባህሪ ቼ ጉቬራ ዝገለጸት። ኣብ ዩኒቨርሲቲ እንዳተምሃረ እንከሎ ድማ ቼ ጉቬራ ብዛዕባ ከባቢኡን ሃገሩን ከምኡ ድማ ላቲን ኣሜሪካ ክፈልጥ ካብ ዝነበሮ ባህጊ ኣብ ውሽጢ ኣርጀንቲና ሓደ ክልተ ግዜ ብሓንቲ ሞተረ ዝሰኩዓላ ብሽክለታ ድሕሪ ምዛሩ ምስ ሓደ ኣብ ዩኒቨርሲቲ ዓርኩ ዝነበረ ኣልቤርቶ ግራናዶ ዝበሃል መካይድቲ ኮይኑ ብሞተር ሳይክል ገይሮም ላቲን ኣሜሪካ ክዘርዋ እዮም ወሲኖም። ኣብቲ ጉዕዞኦም ድማ እዩ ቼ ጉቬራ ህዝብታት ክሳብ ክንደይ ሕሰም ይሕልፉ ከም ዘለዉ ከምኡ ድማ ከመይ ዓይነት ጭኮና ከም ዘሎ ክበርሃሉ ዝኸኣለ። ኣብ ቺለ ምስ በጽሑ ኸኣ እቶም ኣብ ዕደና ዝተዋፈሩ ብውሑድ ገንዘብ ዝሰርሑ ድኻታት ክርኢ እንከሎ፣ ኣብ ማቹ ፒቹ ዝበሃል ኣብ ጎቦታት ኣንደስ ዝርከብ ከባቢታት ፔሩ ድማ ሕሱም ድኽነት የህዛብ ከምኡ ድማ ሓረስቶት ኣብ ሓደ ብዓበይቲ ትካላት ዝውነን መሬት ሰሪሖም ናብርኦም ዘይኣክል ገንዘብ ክኽፈሉ እንከለዉ ይርእዩ። እዚ ይኹን እምበር ካብቶም ኣብኡ ዝነበሩ ድኻታት ዝረኸቦ ኣቀባብላ ቼ ጉቬራ ሰብኣዊ ምትሕቕቓፍ ከምኡ ድማ ቅንዕና ኣብ መንጎ እቶም ድኻታት ዘለዉ የህዛብ እዩ ዘሎ ክብል ነቶም ኣብ ትሑት መነባብሮ ዝነበሩ የህዛብ እዩ ዝገለጸ። ኣብዛ ጉዕዞ ኸኣ ቼ ጉቬራ ምስቲ ዓርኩ ኮይኖም መዓልታዊ ህይወቶም ዝጽሕፉላ ጥራዝ ዝነበረቶም ኮይና፣ ድሓር ድማ እዛ ዳያሪ ብ ዘ ሞተር ሳይክል ዳያሪስ ዝብል ኣርእስቲ ከም መጽሓፍ ተሓቲማ ኣብ ኣሜሪካ ብዙሕ ሽያጥ ዝረኸበት ተባሂላ ኣብ ማዕከን ዜና ኒውዮርክ ታይምስ መጺኣ እያ ነይራ። ኣብዚ ጉዕዞ ኸኣ ቼ ጉቬራ ቺለ፣ ፔሩ፣ ኤኳዶር፣ ኮሎምቢያ፣ ቬኔዙዌላ፣ ፓናማ፣ ኣብ ኣሜሪካ ኸኣ ማያምን ፍሎሪዳን ድሕሪ ምብጽሑ ናብ ርእሰ ከተማ ሃገሩ ኣርጀንቲና እዩ ተመሊሱ። ምስ ተመልሰ ኸኣ እቲ ኣብ መንገዱ ዝረኣዮ ከርተት ናይ ድኻታት ብቓልሲ እዩ ዝፍታሕ ኢሉ ብምእማን ነቲ ናይ ሕክምና ትምህርቲ ገዲፉ ኣብ ፖለቲካዊ ህይወት ክሳተፍ እዩ ወሲኑ። ብ1953 ከኣ ቼ ጉቬራ ናብ ከም በዓል ቦሊቪያ፣ ፔሩ፣ ኤኳዶር፣ ፓናማ፣ ኮስታሪካ፣ ኒካራጓ፣ ሆንዱራስን ኤል ሳልቫዶርን ድሕሪ ምኻድ ኣብ ወርሒ 12 ናብ ጓቲማላ እዩ ከይዱ። ኣብኡ ብመንገዲ እታ ድሒራ ሰበይቱ ዝኾነት ሂልዳ ጋዳ እትበሃል ጓል ፔሩ ዝኾነት ፖለቲከኛ ገይሩ ኣብ ጓቲማላ ምስ ገለ ላዕለዎት ሓለፍቲ ክላለ እዩ ጀሚሩ። ኣብታ ሃገር ዝነበረ ኣርበነዝ ዝበሃል መራሒ ዝመርሖ ዝነበረ መንግስቲ ግና ብኣሜሪካ ዘይፈቶ ብምንባሩ ብመንገዲ CIA ካብ ስልጣን ከም ዝእለ ክግበር እንከሎ፣ እቶም ድሕሪኡ ናብ ስልጣን ዝመጹ ድማ ነቶም ኮሚኒስታዊ ኣተሓሳስባ ኣለዎም ዝበልዎም ክኣስርዎም እዮም ጀሚሮም። ቼ ጉቬራ ኸኣ ኣንጻር እቲ መንግስቲ ብረት ኣልዒሉ ንኽዋጋእ ነቶም ደገፍቲ ናይቲ ዝወደቐ መንግስቲ ጻውዒት እኳ እንተቕረበ ዘሰምዖ ብምስኣኑ ግና ንሱ እውን ኣብቲ ናይ ሃገሩ ኣርጀንቲና ቆንስል ተዓቒቡ ድሕሪ ምጽናሕ ናብ ሜክሲኮ እዩ ከይዱ። ኣብዛ ናይ ጓቲማላ ተመክሮ ድማ ቼ ጉቬራ ሃገረ ኣሜሪካ ማሕበራዊ ፍትሒ ኣብ ካልኦት ሃገራት ክነግስ ዘይትደሊ ረብሓኣ እተቐድም ሃገር ገዛኢት እያ ኢሉ ኣብ ልዕሊኣ ጽልኢ የሕዲሩ ከም ናይ በዓል ማርክስን ሌኒንን መጻሕፍቲ ከንብብ እዩ ጀሚሩ። ብ1955 ከኣ ኣብ ሃገር ሜክሲኮ ምስቲ ኣብ ኩባ ዕልዋ መንግስቲ ክገብር ኢሉ ዘይሰለጦ እሞ ካብታ ሃገር ሃዲሙ ናብ ሜክሲኮ መጺኡ ዝነበረ ፊደል ካስትሮ ተላለየ። ፊደል ካስትሮ ብዛዕባ ቃልሲ ኩባ ካብ ባቲስታ ዝበሃል መራሒ ኩባ ምስ ተዘራረቦ ኸኣ ቼ ጉቬራ እቲ ካብ ቀደም ዝደልዮ ዝነበርኩ ቃልሲ እዚ እዩ ብምባል ኣባል እታ ፊደል ካስትሮ ዝመርሓ ዝነበረ ናይ ቃልሲ ጉጅለ ኩባ ኾነ። ፊደል ካስትሮ ዝመርሓ ጉጅለ ከምኡ ድማ ቼ ጉቬራ ዘለዋ ጉጅለ ናብ ኩባ እኳ እንተኣተወት እቲ ዝመርሖም ዝነበረ ግና ንሓይልታት እቲ ሽዑ ንኩባ ዝመርሕ ዝነበረ ባቲስታ ይሓሲሎም። ኣብቲ ዝተገብረ ውግእ ኸኣ ፊደል ካስትሮ ኣብ ክሳዱ ክውጋእ እኳ እንተኸኣለ ካብቲ ቦታ ክሃድም እዩ ክኢሉ። እንተ ቼ ጉቬራ ግና ድሕሪ እዚ ኩነታት እቲ መድሃኒት ከምኡ ድማ ብረት ብሓንሳብ ተሰኪምካ ሓኪምን ተቓላሳይን ምዃን ገዲፉ ተቓላሳይ ክኸውን እዩ መሪጹ። በዚ ኸኣ ቼ ጉቬራ ዝመርሓ ጉጅለ ኣብ ጎቦታት ሲየራ ሜስቴራ ክትዓርድ እንከላ ብዙሓት ተቓለስቲ ክመጽዋ እውን ጀመሩ። ኣብቲ ከባቢ ድማ ምስ መንግስቲ ዝደናገጽ ዝኾነ ሰብ ብትእዛዝ ቼ ጉቬራ ከም ዝቕተል እዩ ተገይሩ። ኣብዚ እዩ ኸኣ ቼ ጉቬራ ንመጀመርታ ግዜ ጨካን ዝኾነ ባህሪ ብምርኣይ ቅትለት ናይ ብዙሓት ክእዝዝ ተራእዩ። ካብዚ ሓሊፉ እውን ምሳኻ ኣይዋግእን እየ ኢሎም ገዲፎሞ ክኸዱ ንዝፈተኑ ከዳዓት ብምባል ክቐትሎም ብምጅማሩ ቼ ጉቬራ ብጭካንኡ ተፈራሒ ክኸውን እዩ ጀሚሩ። ባዕሉ ቼ ጉቬራ እውን ኣብ ጽሑፋቱ ንሓደ ጊየራ ዝበሃል ምስኦም ዝነበረ ምእንቲ ገንዘብ ዝሓሰበሎም ባዕሉ ብኢዱ ከም ዝቐተሎን ንሱ ኸኣ ናይ መጀመርታ ዝቐተሎ ሰብ ከም ዝነበረን እዩ ዝዛረብ። ብድሕሪ እዚ ፊደል ካስትሮ ኣብቲ ናይ ሰውራ መሪሕነት ካልኣዩ ክገብሮ እንከሎ ቼ ጉቬራ ኸኣ ቀደም ኣብ ጓቲማላ CIA ነቲ መንግስቲ ንምግምጣል ከመይ ገይሩ ሬድዮ ከም ዝተጠቀመ ስለ ዝፈልጥ ኣብቲ ናይ ኩባ ቃልሲ እውን ናይ ሰውራ መደበር ሬድዮ ተመስሪታ ህዝቢ ከተረሳስን ዓቢ እጃም እዩ ገይሩ። ቼ ጉቬራ ዝመርሓ ጉጅለ ኸኣ ንሓንቲ ሳንታ ክላራ እትበሃል ከተማ ኣብ ትሕቲ ቁጽጽር ምስ የእተውዋ እቲ ሽዑ መራሒ እታ ሃገር ዝነበረ ባፕቲስታ ገለ ካብ ጀነራላቱ ብሕቡእ ምስ ቼ ጉቬራ ይራኸቡ ከም ዘለዉ ምስ ፈለጠ ከባቢ 300 ሚልዮን ዶላር ገንዘብ ሒዙ ናብ ዶሚኒክ ሪፓብሊክ እትበሃል ሃገር እዩ ሃዲሙ። ድሕሪ ሓደ መዓልቲ ምህዳም እቲ ፕሬዚደንት ኸኣ ቼ ጉቬራ ምስ ሓይልታቱ ናብ ርእሰ ከተማ ሃቫና ብምእታው ክቆጻጸራ እንከሎ ፊደል ካስትሮ ድማ ድሕሪ ሽዱሽተ መዓልቲ ዕለት 8 ወርሒ 1 1959 እዩ መጺኡ። ኣብ ኩባ ኸኣ ፊደል ካስትሮ ዝመርሖ መንግስቲ ምስ ተፈጥረ ቼ ጉቬራ ስለቲ ንቓልሲ ኩባ ዝገበሮ ተባሂሉ ብትውልዲ ዜግነት ኩባ ክወሃቦ እንከሎ ሚኒስተር ኢንዱስትሪ ናይቲ ሃገር እውን ክኸውን እዩ ተራእዩ። እዚ ይኹን እምበር ቃልሱ ጌና ከም ዘይተወደአ ብምግላጽ ናብ ቻይና፣ ሰሜን ኮርያ፣ ኣልጄርያ፣ ጋና፣ ታንዛንያ ከምኡ ድማ ገለ ካልኦት ሃገራት ብምዛር ኣንጻር ኣሜሪካ ክሰብኽ እዩ ጀሚሩ። ብድሕሪ እዚ ድማ ናብ ኮንጎ ኸይዱ ምስቶም ኣብኡ ዝነበሩ ተቓለስቲ ክተሓጋገዝ ፈቲኑ እኳ እንተነበረ፣ ከምቲ ዝሓሰቦ ብዘይምዃኑ ግና ናብ ኩባ እዩ ተመሊሱ። ካብኡ ኸኣ ብ1966 ናብ ቦሊቭያ ኸይዱ ኣብቲ ሃገር ኣንጻር ኣሜሪካ ዘስረጸቶ ካፒታሊዝም ተቓሊሱ፣ ኣብ መላእ ላቲን ኣሜሪካ ኣንጻር ኢምፔርያሊዝም ዝቐንዐ ቃልሲ ክገብር እዩ ሓሲቡ። እዚ ይኹን እምበር፣ እቶም ብቑሩብ ተቓለስቲ ክስዕሮም እየ ኢሉ ዝሓሰበ ወተሃደራት ቦሊቭያ ካብ CIA ኣሜሪካ ሓገዝ ይረኽቡ ከም ዝነበሩ ከይፈለጠ ኣብ ሸረኾም ኣትዩ ምስኡ ዝነበሩ ክሞቱ እንከለዉ፣ ንሱ ድማ ብህይወት እንከሎ እዩ ተታሒዙ። CIA ኸኣ ቼ ጉቬራን ተግባራቱን ቀጻልነት ክህልዎ ይደሊ ስለ ዘይነበረ፣ ነቲ ናይ ቦሊቭያ መንግስቲ ድሌቱ ክገብሮ ከፍቅድ እንከሎ፣ እቲ መንግስቲ ድማ ቼ ጉቬራ ከም ኣብ ውግእ ዝተቐትለ ንምምሳሉ ናብ ሓደ ኣነ ክቐትሎ እየ ዝበለ ወተሃደር የሕሊፉ እዩ ሂብዎ። እቲ ወተሃደር ናብታ ቼ ጉቬራ ዝነበራ ገዛ ምስ ኣተወ ኸኣ፣ ቼ ጉቬራ ነቲ ቀታሊኡ፣ "ክትቀትለኒ መጺኻ ከም ዘለኻ ይፈልጥ እየ፣ ተኩስ ጆቕጆቕ፣ ሰብኣይ ኢኻ ትቐትል ዘለኻ" ክብል እዩ ናይ መወዳእታ ቃላቱ ዘውጽአ። ድሕሪ ሞቱ ኸኣ ብዛዕባ ኣቀታትልኡ ኣብ ዝተፈላለያ ሃገራት ብዙሕ ተቓውሞታት ክለዓል እንከሎ፣ እታ ኣብ መጀመርታ ዝረኣናያ ስእሊ ድማ ኣብ ዝተፈላለየ ከም በዓል በርሊን፣ ፓሪስ፣ ቺካጎን ዝኣመሰላ ዓበይቲ ከተማታት ዝግበር ዝነበረ ሰልፍታት ምልክት ተቓውሞ ኮይና እያ ኣብ ኣካላት እቶም መንእሰያት ዝተራእየት። ክሳብ ሕጂ ኸኣ ቼ ጉቬራ ከምቲ ኣብ መጀመርያ ዝበልናዮ ብገለ ከም ቀታሊ ምሕረት ዘይብሉ ጨኳኒ ዝሕሰብ እኳ እንተኾነ፣ ብገለ ኸኣ ከም ሓደ ምእንቲ ማሕበራዊ ፍትሒ ዝቃለስ ጅግና ተራእዩ ስእሉ ምልክት ተቓውሞ ኮይና እያ ትቕጽል ዘላ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።